ሰላም ናይ ፅጌ ዩቲብ ቻናል ተኸታተልቲ ከመይ ኣለኹም? ኣነ ሰላሜ ከምቲ ሰላም ዘለኹ ሰላም ክትህሉ ናይ ኩሉ ግዜ ትምኒተ እዩ። ሎማዓልቲ ሒዘልኩም መፅእ ዘለኹ ቪድዮ ብዛዕባ ሓድሽ ዩቲብ ቻናል ገንዘብ ዝሰርሕ ከመይ ጌርና ክንከፍት ንኽእል ትብሉን ሰባት ማለት እዩ። ዩቲብ ዘለኩም እንኳን ኣይትምልከትን እያ ንሓደሽቲ ዩቲብ ቻናል ከመይ ጌሮም ክሪኤት ክገብሩ ከም ዘለዎም የሰርሓ ዘለኹ ናብታ ቪድዮ ከብለኩም ማለት እዩ። መጀመሪያ ግን ነዛ ቪድዮ ክጅምሩ ከለኹም ብላይክ ጀምርዋ። ሰብስክራይብ ዘይገበርኩም ከዓ ሰብስክራይብ ግበሩ። ሰብስክራይብ ዝገበርኩም ኣዝየ ካብ ልቢ እየ ዘመስግነኩም። ኦኬ ናብታ ቪድዮ ከብለኩም ማለት እዩ። መጀመሪያ ናብ ዩቲብ ቻናል ንኣቲ። ዩቲብ ቻናል ምስ ኣተና ናብ ፕሮፋይል ንኸይድ ማለት እዩ ትብላላ ብታሕቲ እሳ ኦኬ ንብላ። በመቐፀል ፕሮፋይል ምስ ኣተና ስዊች ኣካውንት ትብል ኣብዛ ትሕቲ እኒኣ ስዊች ኣካውንት ዝብል ንኣቲ ማለት እዩ። ካብዚ ብመቐፀል ከዓ እዛ ፕላስ ትብል ምልክት እኒሃ ኦኬ ንብላ። ላዕለይ ሎክ ስክሪንኩም ከዓ ተኸፍትዋ ማለት እዩ ናይ ሞባይልኩም። ኦኬ ሕዚ ክሪኤት ኣካውንት ትብል ሓድሽ ስለንኸፍት ዘለና ክሪኤት ኣካውንት ትብል ክሊክ ንገብር ማለት እዩ። ኢሜይል ኦር ፎን ዝብል ተኾይኑ ግን ኣጋጣሚ ሓድሽ ዩቲብ ነይርኩም ሪሙቭ ተኾይንኩም ወይ ከዓ ናብ ካሊእ ሞባይል ክትሕልፉ ተደሊኹም እዚኣ ኢሜይል ኦር ፎን ናምበር ኣብዚኣ ኣቲኹም ኦኬ ኔክስት ትብልዋ ካብኡ ፓስዋርድ ይኽፈተልኩም ማለት እዩ። ሕጂ ግን ሓድሽ ዩቲብ ስለንኸፍት ዘለና ክሪኤት ኣካውንት ትብል ኦኬ ንብላ። ብምቕፃል ፎር ፐርሰናል ዩዝ ማለት እዩ ንባዕልኩም ስለዝኾነት ፐርሰናል ዩዝ ትብልካ ኦኬ ትብሉ። ሕጂ ኣብዚ ኔም እና ላስት ኔም ተእትዩ። ኣብዚ ሕዚ ኣነ ፅጌ ደስታ ኢለ ፅሒፈ እኒአኹ ንዓኹም የርእየኩም ስለ ዘለኹ ኦረዲ ናይ ባዕለይ የለኒ ንዓኹም የርእየኩም ስለ ዘለኹ ግን ክፅሕፍ ኣለኒ። ኔክስት ንብል ማለት እዩ። ኔክስት ምስ በልና ኣብዚ ወርሒ ዓመተ ምህረት ዕለት ፆታ ኣብዚ ከዓነ ተእትዩ ኖርማል ብስሩዕ ማንዝ ማርች ንብል ደስ ዝበለኩም ንዓኹም ማለት እዩ። ዩቲብ ደሞ ልዕሊ 18 ዓመት ክትኮን ኣለኩም ተእትዩ ኣብዚ ማለት እዩ። 1998 ጀንደር ፊሜል ማለት እዩ። ብምቕፀል ኔክስት ንብል። ኔክስት ምስ በልና ሕጂ እንድሕር ደሊኹም ክሪኤት ዩር ኦውን ጂሜይል ኣድሬስ ሓድሽ ባዕልኹም ክሪኤት ክትገብሩ ትኽእሉ። ተደሊኹም ከዓ ካብዘን ክልተ ሂብኩም ዝኒሄ ሓዲአን ክትመርፁ ትኽእሉ። ኣነ ሕዚ ንዓኹም ስለ ዘርእየኩም ኣለኹ ፅጌ ዲ ትብል ናምበር 2 ኦኬ ኢለ ኣለኹ ማለት እዩ። ፅጌ ዲ 022 @gmail.com ኔክስት ንብል። ኣብዚ በፂሕና ኣለና ፓስዋርድ። ሕዚ ጥንክር ዝበለ ፓስዋርድ ኢኹም ክትጥቀሙ ዘለኩም። ክሬት ኤ ስትሮንግ ፓስዋርድ ዊዝ ኤ ሚክስድ ኦፍ ሌተርስ ናምበርስ ኤንድ ሲምቦልስ ሃሽታግ ትጥቀሙ። ቁፅሪ እውን ክትእትዩ ፊደላት እውን ክትእትዩ ትኽእሉ ኢኹም። ኦኬ ወዲ ወይ ከዓ እዚኣ ሕጂ ኣነ እትየላ ኣለኹ ፓስዋርድ ኔክስት ንብል ማለት እዩ። ፅጌ ደስታ ትብል መፅኣ እኒሃ ማለት እዩ። ካብዚ ብምቕፀልካ ኔክስት ንብል። ሕዚ ፕራይቬሲ ኤንድ ተርምስ እዚኦም ሕግታት ተስማዕሚዕኹም ኣለኹም። ዩቲብ ትክፍቱ ኮይንኩም ኣግሪ ክትብለኩም ግድን ማለት እዩ። ኣይ ኣግሪ ዝብል ኦኬ ንብል። ኔትወርክ ንሽተን ኦኬ ሕጂ ከፊትልና ኣሎ ፅጌ ደስታ ትብል ከፊተ ነይረ እዚ ኣለላ ናብ ዩቲብ ክንምለስ ኢና ኣብኡ ንረኻ ኢና ሶሪ ኣብዚኣ እኒሃ ማለት እዩ። ሕጂ ናብ ዩቲብ ወሲዳህና ኣላ። ኣብዛ ፕሮፋይል ኦኬ ንብል። ፅጌ ደስታ ትብል ክሪኤት ቻናል ትብል ኦኬ ትብሉ። ኣብዛ ክሪኤት ቻናል ትብል ኦኬ ትብሉ ማለት እዩ። ሕዚ ፅጌ ደስታ ትብል ታይ
عينة ቻናልኩም ሹም ክትቅይሩሉ ደስ ዘለኩም ናይ ቻናልኩም ሹም for example ቲጂ ቲዩብ ከምዞም ደስ ዘለኩም ንዓኹም ርእሲ ትመርፅሉ ንዓኹም ስለ ዘርእየኩም ዘለኹ ሴቭ ትብልዋ ማለት እዩ። ሕዚ ቲጂ ቲዩብ ዲ3ዲ ከምዚ ኢላ መፅያትልኩምላ ታሕቲ ሃንድል ትብል በመቀፀል ክሬት ቻናል ንብል ማለት እዩ። ቻናል ፈጢርና ኣለና። ኣብዚ ግን ዘይረአኹም ሓደ ነገር ኣሎ ፕሮፋይል ማለት እዩ። ክትቀይሩ ኣብዚ ፕሮፋይል ክትቀይሩ ተደሊኹም ኣብዚኣ ቢሮ ዝኒሃ ማለት እዩ ትመስል ኣብዛ ፕሮፋይል ኣብዚኣ ኦኬ ትብሉ እሞ ናብ ጋላሪ ይወስደኩም። ድሕሪ ካብዚ ደስ ዝበለኩም ንዓኹም ዝምጥን ሴቭ ትብሉ ማለት እዩ። ትቀይራላ ፕሮፋይል ካብኡ እዚ ሊንክ ናይ ዩቲዩብኩም ከዓ ኣብዚ ኣሎ ማለት እዩ። ፅንሓሊ ዩቲዩብኩም ሊንክ እዚኣ ማለት እዩ። ቻናል ይሁን ኣብዚኣ ካብዚ ከዓ ዲስክሪፕሽን ከኣኒ ኣብዚ ደስ ዝበለኩም ናይ ትሰርሕዎ ዓይነት ምስቲ ትሰርሕዎ ዝኸይድ ዲስክሪፕሽን ኣብዚ ፅሒፍኩም መጨረሻ ሴቭ ትብልዎ ማለት እዩ። ሎማዓልቲ ሒዘልኩም መፅእ ዝነበርኩ ነዚኣ ትመስል። ብካሊእ ቪድዮ ክስካዕ ንራኸብ ሰሰናይ ንዓኹም። ቪድዮ ደሞ መወዳእታ ሰሪ ክትፖስቱ እንተደሊኹም ኣብዚ ኣቲኹም ዝኾነ ዓይነት ቪድዮ ሰሪሕኩም ፖስት ክትብል ተኮይንኩም ኣብዛ ምድማር ኣብ ታሕቲ ዝኒሃ ኣብዛ ምድማር ዝኒሃ ማለት እዩ። ኣብኣ ኦኬ ኢልኩም ትሰራሕዎ ቪድዮ ሰንድ ትብልዎ ማለት እዩ። ንሎማዓልቲ ዝነበረት ቪድዮ እዚኣ ትመስል። ብካሊእ ቪድዮ ክስካዕ ንራኸብ ሰሰናይ ንዓኹም። ሰብስክራይብ ከዓ ኣይትረስዑ። ይቀኒየለይ።